ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ንሎሚ ሰሉስ 8 ሕዳር ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ለዋም ተኽለ እዩ። ፈለማ ኣርእስተ ዜና። ኣብ ዞባ ዓንሰባ ኣፍልጦ ሓረስቶት ኣብ ኣጠቓቕማ ጸረ ባልዕ እናበረኸ መጺኡ። ኣብ ንኡስ ዞባ በሪኽ ኣብ ክራማት ካብ ዝተተኽለ ፈልስታት ልዕሊ 90 ሚእታዊት ጸዲቑ። ኣብ ዞባ ጋሽ ባርካ ንወነንቲ ሰራሕተኛታትን ትካላት ወሃብቲ ኣገልግሎት ቱሪዝም ኣስተምህሮ ተዋሂቡ። ወተሃደራዊ ኢንዱስትሪ ኣሜሪካ ካብ ኲናት ዩክሬን ቀንዲ ተረባሒ ምዃኑ ተገሊጹ። ኣብ ኣህጉር ኣርክቲክ ዝኽሰት ሓደጋታት ባርዕ መሮር ከም ዝዓረገ ተገሊጹ። ዲሞክራሲያዊት ሪፓብሊክ ኮንጎን ሩዋንዳን ኣብ ሞንጎአን ተፈጢሩ ዘሎ ምትፍናን ብዘተ ክፈትሓ ተሰማሚዐን። ናብ ዝርዝራቱ ክንሰግር፣ ኣብ ዞባ ዓንሰባ ኣብ ኣጠቓቕማ፣ ኣተሓሕዛን ኣተዓቓቕባን ኣወጋግዳን ጸረ ባልዕ ብዝተገብረ ጎስጓሳትን ስልጠናታትን ኣፍልጦ ሓረስቶት እናበረኸ ከም ዝመጸ ተገምጊሙ። ወኪል ኤሪና ተስፋ ሚካኤል ገብረየሱስ ዘዳለዎ ዜናዊ ጸብጻብ ሚካኤል ተኽላይ ከቕርቦ እዩ። ኣብ ዞባ ዓንሰባ ክካየድ ብዝጸንሐ ጎስጓሳትን ስልጠናታትን ኣፍልጦ ሓረስቶት ኣብ ኣጠቓቕማ ኬሚካላዊ ጸረ ባልዕን ሳዕቤናቱን እናበረኸ ከም ዝመጸ ተገሊጹ። እዚ ዝተሓበረ ኣብ ኣጠቓቕማ፣ ኣተሓሕዛ፣ ኣተዓቓቕባን ኣወጋግናን መርዛማት ጓሓፋት ዘሎ ግንዛበ ንምዕባይ ንዝተኻየደ ንጥፈታትን ዝተገብረ ዳህሳስን ንምግምጋም ብ3 ሕዳር ኣብ ዒላ በርዕድ ኣብ ዝተወደበ ርክብ እዩ። ኣብቲ ኣመሓደርቲ ንኡስ ዞባታት ዒላ በርዕድን ዓድተክሌዛንን፣ ክኢላታት ሕርሻን ኣከባብን፣ ከምኡውን ሓረስቶትን ወከልቲ ሃገራውያን ማሕበራትን ዝተሳተፍዎ ርክብ፣ ነስታት ክልተ ዓመት ኣብ ንኡስ ዞባ ዒላ በርዕድ፣ ዓድታት ቀረጫን ኢራ ታሕታይን፣ ኣብ ንኡስ ዞባ ዓድተክሌዛን ድማ ኣብ ዋላን ሃብረንቃቓን ብመልክዕ ፕሮጀክት ዝተተግበሩ ንጥፈታትን ገስጋሱን ተገምጊሙ። ኣብቲ ርክብ ናይ ኣሰልጠንቲ ስልጠና ከም እተዋህበ፣ ኣብ ዓድታትን ኣብያተ ትምህርትን ስልጠናታት ከም እተኻየደ፣ ከምኡውን ኣብ መንጎ ክኢላታትን ሓረስቶትን ተመክሮ ናይ ምልውዋጥ መደባት ከም እተተግበረን ውጽኢቱ ኣተባባዓይ ከም ዝነበረን ተሓቢሩ። ብዝተገብረ ጎስጓስ ኣፍልጦን ንቕሓትን ሓረስቶት ኣብ ምጉሓፍ ኬሚካላት፣ ሓደገኛነት ምሕጻብ መንጸጊ ጸረ ባልዕ መሳርሒታት ኣብ ወሓይዝን ሩባታትን፣ ምውጋድ ተጠቃምነት መትሓዚ ጸረ ባልዕ ንዘቤታዊ መዓላ፣ ከምኡውን ኣብ ኣገዳስነት ምውዳይ መከላኸሊ ጸረ ባልዕ ዝምስገን ምምሕያሽ ከም እተራእየ ተገሊጹ። ኣብ ሃማደአ ጨንፈር ዞባ ዓንሰባ ሓላፊት ክፍሊ ማሕበረ ቁጠባዊ ኣገልግሎትን ኣወሃሃዲት ናይቲ ፕሮጀክትን ወይዘሮ ትርሓስ ንርኣዮ፣ ኩለን ኣካላት ተሓባቢረን ተዋሃሂደንን ክሰርሓ ብምኽኣለን ቀንዲ ምስጢር ዓወት ከም ዝኾነ ኣረዲኣ። ምጥቃም ውሁድ ኣገባብ ምክልኻል ባልዕ እቲ ዝበለጸ ሜላ ምዃኑ ዝሓበረ ኣብ ጨንፈር ሚኒስትሪ ሕርሻ ሓላፊ ኣሃዱ ምክልኻል ቡቕሊ ኣቶ ዜናዊ ዕቑበኣብ ብወገኑ፣ እቲ ፕሮጀክት ሓረስቶት ኣብ ከባቢኦም ዝርከብ ባህርያዊ ጸጋታት ተጠቒሞም እቶቶም ከኻዕብቱ ደራኺ ተራ ከም ዝነበሮ ኣብሪሁ። ሓላፊት ሃማደአ ዞባ ዓንሰባ ወይዘሮ ኣምና ሓሰን ድማ ነቲ መደብ ንምዕዋት ኣበርክቶ ንዝገበሩ ኣካላት ብምምስጋን ኣብ ድሕነት ሕብረተሰብን ምብራኽ እቶትን እቶታውነትን ተሳትፎኦም ከዕዝዙ ኣዘኻኺራ። ኣብ ንኡስ ዞባ በሪኽ ኣብ ክራማት ካብ ዝተተኽለ 265 ሽሕ ፈልስታት ልዕሊ 90 ሚእታዊት ከም ዝጸደቐ ሓላፊ ሕርሻ ኣብቲ ንኡስ ዞባ ኣቶ ማጆር መንግስተኣብ ገሊጹ። ምስ ኤሪና ኣብ ዝገብሮ ቃለ መሕተት ኣብቲ ንኡስ ዞባ ኣብ 2021 2022 ኣስታት 350 ሽሕ ፈልስታት ከም እተዳለወ ዝሓበረ ኣቶ ማጆር፣ 36 ሽሕ ካብኡ ናብ ዝተፈላለያ ትካላት ንኡስ ዞባታት ለጎ ዓንሰባን ሰረጀቓን፣ 20 ሽሕ ድማ ናብ መደበር ፈልሲ ኣስመራ ከም እተላከ ብምጥቃስ፣ እቲ ብደረጃ ኮም፣ ትካላት መንግስቲ፣ ወፍሪ ክረምታዊ ልምዓትን ውልቀ ገረብትን ዝተተኽለ ብዝነበረ ሰናይ ክራማት ኣብ ጽቡቕ ደረጃ ከም ዝበጽሐ ኣብሪሁ። ንናይ መጻኢ መደባት ምግራብ ብዝምልከት ድማ፣ ካብ ወርሒ ለካቲት 2023 ኣስታት 400 ሽሕ ፈልስታት ንምድላው፣ ምስ በዓል ስልጣን ኣግራብን እንስሳ ዘገዳምን ብምውሃድ ምድላዋት ይጻፈፍ ከም ዘሎ ብምጥቃስ፣ ዓድታት ኣብ ምክትታልን ምክንኻንን ዝትከል ፈልስታት ሓላፍነት ወሲደን ክሰርሓ ምርኣይ ዘተባብዕ ምዃኑ ኣረዲኡ። ኣቶ ማጆር ኣብ መወዳእታ፣ ጎኒ ጎኒ እቲ ናይ ምግራብ ንጥፈታት ብውልቅን ብኮምን ብዝተዓመ ንጥፈታት ምዕቃብ ማይን ሓመድን 1350 ሜትር ኪብ ከትሪ ክስራሕ ከሎ፣ 2000 ሄክታር መሬት ሕርሻ ከም እተዛለየ ብምሕባር፣ ኣብ መጻኢ 1000 ሄክታር ማይ ክዖ ንምፍዋስ መደብ ከም ዘሎ ገሊጹ። ንኡስ ዞባ ኣቑርደት ሩባ ባርካ ሰንጢቕዎ ዝሓልፍ ምስ ምዃኑ ንመስኖኣዊ ልምዓት ኣዝዩ ምቹእ እዩ። እንተኾነ ግን፣ ሓደ ዓይነት ምህርቲ ብሓንሳብ ምፍራይን ዘይግቡእ ኬሚካላት ምጥቃምን ነቲ ምህርትን ንኣታዊታት ኣልማዕትን ብኣሉታ ክጸልዎ ጸኒሑ እዩ። ወኪል ኤሪና ሓጅ ሜጀር መልክዕ ጸብጻብ ዘለዎ ትሕዝቶ ዳንኤል ገብረሂወት ከተቕርቦ እያ። ኣልማዕቲ ጀራዲን ንኡስ ዞባ ኣቑርደት ምህርቶም ብዓይነትን መጠንን ብምስሳን ጠለብ ዕዳጋ ከባቢኦምን ክንዮኡን ንምምላእ ዘካይድዎ ጻዕሪ ከሐይሉ ጻውዒት ቀሪቡ። ኤሪና ዝተወከሰቶም ነበርቲ፣ ኣልማዕቲ ዘካይድዎ ንጥፈታት ዘተባብዕ እኳ እንተኾነ፣ ተጠቃምነት ብዘይሕጋዊ ኣገባባት ዝኣቱ ጸረ ባልዕ መድሃኒትን መኻዕበቲ ምህርትን ከወገዱ ተላብዮም። ኩሉ ቀረብ ሙሉእ እዩ ዘሎ። ምኽንያቱ ኣብ ከባቢና ብዙሕ ጀራዲን ስለ ዘሎ ማለት እዩ። ግን ኣብዚ ዋላ እቲ ቀረብ ብብዝሒ ሃሉ እምበር፣ ንኣብነት ሕጂ ከም ኮሚደረ ድሕሪ ወሲድና ኣብ ሓደ ወቕቲ ብሓንሳብ ይመጽእ። እቶም ሓረስቶት ከዓ ብሓንሳብ ስለ ደፍርዩ ኣብዚ ቁሩብ ሃስያ የውርዶ ኣሎ ማለት እዩ። ሓረስቶት ወቕቲ ጥራሕ ሓልዮም ዝኾነ እዋን፣ ክረምቲ ይኹን ዋላ እዋን ዛሕሊ፣ ከምዚ ሕጂ ዝቐርብዎ ዘለዉ እኹል ቀረብ ከምፅኡልና ንውሕድ። እቲ ቀረብ እንዳበዝሐ መፀ፣ ካብቲ ናይ ቀደም ይሓይሽ ማለት እዩ። ከም በዓል ሽጉርቲ፣ ኮሚደረ እውን እዚ ቦትኡ እዩ፣ ግን ኣብቲ ግዜ ወቕቲ ናቱ ዝኣትወሉ ዝበዝሐ ዝርከበሉ እዋናትን ኣብ ሓጋይ እውን ሕጂ ደሓን እንደኾነ መፅእ ኣሎ ማለት ንረኽቦ ኣለና ማለት እዩ። ግን እቲ ቀረብ ሕጂ ንዝያዳ ድሕሪ ሕጂ ከዓ እዚ ንኸይጠፍእ ከምቲ ክዕቀብ ማለት እዩ። ሳዕቤናታት ስለ ዘምፅእ እቲ ዓይነት መድሃኒት ኣብቲ ጣዕሚ እውን መድሃኒት ከም ዘሎ ስለ ዝፍለጥ ብጣዕሚ ከቢድ እዩ። እቶም ወሃብቲ ርእይቶ ወሲኾም፣ ፍርያት መስኖኣዊ ሕርሻ ሰሲኑ፣ ቀረብ ኣሕምልትን ፍረታትን ብቐረባን ብርትዓዊ ዋጋን ተረጋጊጹ ከም ዘሎ ብምጥቃስ፣ ሓሓሊፉ ዝረአ ግጉይ ኣጠቓቕማ ጸረ ባልዕ መድሃኒትን ውሕስነቱ ዘይተረጋገጸ መኻዕበቲ ምህርትን ኣሉታዊ ጽልዋ ስለ ዘለዎ፣ ካብቲ ግጉይ ተግባር ክቑጠቡ ኣተሓሳሲቦም። ኣብ መወዳእታ ድማ፣ ዓመት ምሉእ ፍርያት ንምውሓስ ልዑል ግምት ሂቦም ክሰርሑን ፍርያቶም ብቐጥታ ናብ ተጠቀምቲ ዝባጻሓሉ ባይታ ክፍጠርን ኣዘኻኺሮም። ክፍሊ ቱሪዝም ዞባ ጋሽ ባርካ ኣብ ጽፈትን ብቕዓትን ትካላት ወሃብቲ ኣገልግሎት ቱሪዝም ዘተኮረ ኣስተምህሮ ብ5 ሕዳር ንወነንትን ሰራሕተኛታትን ኣብ ከተማ ባረንቱ ዝነጥፉ ትካላት ሂቡ። ሓላፊ ጨንፈር መጽናዕትን ምክትታል ጸጋታትን ኣቶ ስምረት ገብረመድህን፣ ዕላማ እቲ ኣስተምህሮ ኣብ ጽላት ቱሪዝም ብሓፈሻ፣ ኣብ ኣወሃህባ ኣገልግሎትን ምትእንጋድን ድማ ብፍላይ ዝረአ ጉድለት ብምእራም፣ ክብርታት ሕብረተሰብን ባህርያዊ ጸጋታትን ማእከል ዝገበረ ብቑዕን ዝተማልአን ኣገልግሎት ዝወሃበሉ ባይታ ንምፍጣር ከም ዝኾነ ገሊጹ። ዋና ዳይሬክተር ክፍሊ ቱሪዝም ዞባ ጋሽ ባርካ ኮሎኔል መሓምድ ዩሱፍ ብወገኑ፣ ምርግጋጽ ብቕዓት ኣገልግሎት ኣካል ናይቲ ጽላት ቱሪዝም ንምድንፋዕ ዝካየድ ዘሎ ጻዕሪ ምዃኑ ብምጥቃስ፣ ቁጽጽራዊ ስርሓትን ኣብ ምርግጋጽ ብቕዓት ዘተኮሩ ኣስተምህሮታትን መሰረታውያን ምዃኖም ኣብሪሁ። ኮሎኔል ሓምድ ኣስዒቡ፣ ወነንትን ሰራሕተኛታትን ትካላት ዘርእይዎ ጉድለትን ሸለልትነትን ኣሉታዊ ሳዕቤኑ ተገንዚቦም ከወግድዎን ንምዕባለ ዝወሃብ ኣገልግሎት ብንቕሓት ክሰርሑን ኣዘኻኺሩ። ኣብ ዞባ ጋሽ ባርካ 13,000 ትካላት ወሃብቲ ኣገልግሎት ቱሪዝም ኣለዋ። ዝስዕብ ኣህጉራዊ ዜናታት ምክትታል ክትቅጽሉ ድማ ደጊምና ብኽብሪ ንዕድም። ኣብ ዜናታት ወጻኢ ክንሰግር፣ ወተሃደራዊ ኢንዱስትሪ ኣሜሪካ ቀንዲ ተረባሒ ናይቲ ኣብ ዩክሬን ዝካየድ ዘሎ ኲናት ምዃኑ ሓድሽ ዝወጸ መጽናዕታዊ ጸብጻብ ኣፍሊጡ። መርበብ ሓበሬታ ያሁ ኣብ ዘስፈሮ መጽናዕታዊ ጸብጻብ፣ ኲናት ዩክሬን ኣብ ዝሓለፈ ወርሒ ለካቲት ካብ ዝውላዕ፣ ኣባል ሃገራት ኤውሮጳዊ ሕብረት ኣብ ሸመተ ኣጽዋርን ወተሃደራዊ ቴክኖሎጂን ዝውዕል ልዕሊ 230 ቢልዮን ዶላር ምወላ ንዩክሬን ከም ዝገበራ፣ ዝዓበየ ክፋል ናይዚ ገዚፍ ገንዘብ ድማ ናብ ወተሃደራዊ ኢንዱስትሪ ኣሜሪካ ከም ዝወሓዘ ብኣሃዛት ኣሰንዩ ገሊጹ። ብዘይካዚ ምምሕዳር ፕሬዚደንት ባይደን ንዩክሬን ናይ ልዕሊ 80 ቢልዮን ዶላር ወተሃደራዊ ቁጠባውን ደገፍ ከም ዝሰልዐ ዘነጸረ እቲ መርበብ ሓበሬታ፣ ናይዚ ብቐንዱ ኣብ ሸመተ ኣጽዋር ዝውዕል ምወላ ተረባሒ እውን ኢንዱስትሪ ኣጽዋር ኣሜሪካ ከም ዝኾነ ሓቢሩ። ኣባል ሃገራት ኪዳን ሰሜን ኣትላንቲክ ኔቶ ወተሃደራዊ ባጀተን ከዕብያ ብኣሜሪካ ብዝተገብረለን ጸቕጢ መጠን ሸመተ ኣጽዋርን ወተሃደራዊ ንዋትን ማይተን ሃገራት ኣብ ዝሓለፈ 5 ዓመት ብ19 ሚእታዊት ክብ ከም ዝበለ እዩ እቲ ሓበሬታ ኣነጺሩ። ብመሰረት እቲ መጽናዕቲ ኣብ 2017 ክሳብ 2021 ካብ ዝተኻየደ ሸመተ ኣጽዋር ሆላንድ ልዕሊ 95 ሚእታዊት፣ ኖርወይ ልዕሊ 83 ሚእታዊት፣ ብሪጣንያ ልዕሊ 77 ሚእታዊት፣ ኢጣልያ ድማ ልዕሊ 72 ሚእታዊት ካብ ኢንዱስትሪታት ኣሜሪካ ምንባሩ ተፈሊጡ። ብኣሜሪካ ዝምርሓ ሃገራት ምዕራብ ብኲናት ዩክሬን ኣመሳሚሰን ኣብ ልዕሊ ሩስያ ብዘጽንዖ እገዳታት ዝሰዓበ ሕጽረትን ናህሪ ዋጋን ነዳዲ፣ ጋዝ፣ መግብን ካልእ መሰረታዊ ጠለባት ህይወትን ክብረ ወሰን ናብ ዝሓዘ ደረጃ ከም ዝዓረገ እዩ ዝግለጽ ዘሎ። ኣብ ዞባ ዩሮ ብሓፈሻ ኣብተን ዝዓበየ ቁጠባ ዝውንና ጀርመን፣ ፈረንሳን ኢጣልያን ድማ ብፍላይ ንዩክሬን ዝግበር ወተሃደራዊ ደገፍ ደው ክብል ዝጽውዕ ሰላማዊ ሰልፍታት እናሓየለ ይመጽእ ከም ዘሎ እዩ ዝሕበር። ኣብ ኣህጉር ኣርክቲክ ምውሳኽ ክሊማዊ ዋዒ ዝጠንቁ ሓደጋታት ባርዕ መሮር ከም ዝወሰኸ ተገሊጹ። ኣብቲ ብክቱር ዛሕሊ ዝልለ ኣብ ሰሜናዊ ጫፋት ዓለም ዝርከብ ዕሙር ጫካታት ሳይቤርያ ኣብ 2019ን 2020ን ዘይንቡር መጠን ሓደጋታት ባርዕ መሮር ከም እተመዝገበ ዝሕብሩ ጸብጻባት፣ ኣብ 2020 ጥራይ ክንዲ ስፍሓት ቤልጅም ዝግመት ጫካ ከም ዝበረሰ የነጽሩ። ኣብ 2020 ጥራይ ኣብ ጫካታት ሳይቤርያ 423 ሓደጋታት ባርዕ ከም እተኸስተ፣ ብሰንኩ ድማ ኣስታት 3 ሚልዮን ሄክታር ዕሙር ጫካታት ከም ዝዓነወ እዩ ዝግለጽ። ምውሳኽ ዓለማዊ ሙቐት ጠንቁ ክሊማዊ ነውጺ ዘስዓቦ ሓደጋታት ህቦብላን በርቂ ዝዓብለሎ ኩነታት ኣየርን ቀንዲ ምኽንያት ናይቲ ዝኽሰት ዘሎ ባርዕ መሮር ከም ዝኾነ እዩ ዝቃላሕ ዘሎ። ምውሳኽ ዓለማዊ ሙቐት ንምግታእ ዝጥቀስ ስጉምቲ ይውሰድ ብዘይምህላዉ፣ ክሊማዊ ነውጺ ዘውርዶ ዕንወት ከይዓርግ ዘስግእ ምዃኑ እዮም ክኢላታት እቲ ዓውዲ ዝሕብሩ ዘለዉ። ዲሞክራሲያዊት ሪፓብሊክ ኮንጎን ሩዋንዳን ብጉዳይ መጥቃዕትታት ጉጅለ M23 ኣብ መንጎአን ተፈጢሩ ዘሎ ምትፍናን ብዘተ ክፈትሓ ተሰማሚዐን። ክልቲአን ሃገራት ኣብዚ ስምምዕ እዚ ዝበጽሓ ብመንጎኝነት መንግስቲ ኣንጎላ ኣብ ሉዋንዳ ኣብ ዘካየድኦ ርክብ ሚኒስትራት ጉዳያት ወጻኢ እዩ። መንግስቲ ዲሞክራሲያዊት ሪፓብሊክ ኮንጎ እቲ ኣብ ምብራቓዊ ወሰናስንቲ ሃገር ቀጻሊ መጥቃዕትታት ዘካይድ ዘሎ ዕጡቕ ጉጅለ M23 ብሩዋንዳ ከም ዝድገፍ ድሕሪ ምኽሳሱ፣ ክልቲአን ሃገራት ኣብ ዲፕሎማሲያዊ ወጥሪ ተሸሚመን ከም ዝጸንሓ ይፍለጥ። ኣብ መንጎ ሰራዊት ዲሞክራሲያዊት ሪፓብሊክ ኮንጎን ዕጡቕ ሓይሊ M23ን ብዝካየድ ዘሎ ዕጥቃዊ ግጭት፣ ዓሰርተታት ኣሽሓት ነበርቲ ምብራቓዊ ኮንጎ ካብ ቤት ንብረቶም ከም እተመዛበሉ ዝጠቐሱ ጸብጻባት፣ ኣብታ ሃገር ኣንጻር ሩዋንዳ ዝቐንዐ ሰላማዊ ሰልፍታት ክካየድ ምጽንሑ ይገልጹ። ፕሬዚደንት ዲሞክራሲያዊት ሪፓብሊክ ኮንጎ በቲ ኣብ ሃገሩ ዝካየድ ዘሎ ግጭት ብቐጥታ ንሩዋንዳ ብምኽሳስ፣ ገስጋስ ዕጡቕ ጉጅለ M23 ብምብዳህ፣ መንእሰያት ሃገሩ ውፉያት ጉጅለታት ብምቋም ክዓጥቁ ምጽውዑ ዝዝከር እዩ። ሩዋንዳ ነዚ ዝቐርበላ ዘሎ ክስታት ክትነጽጎ እያ ጸኒሓ። ደቡብ ኮርያን ኣሜሪካን ዘካየድኦ ልምምዳት ንዘሎ ምትፍናን ንምዕራግ ዝተገብረ ቅሉዕ ምትኹታኽ እዩ ክብል መንግስቲ ሰሜን ኮርያ ከሲሱ። እታ ሃገር ነዚ ክሲ እዚ ዘቕረበት፣ ሓይልታት ምክልኻል ኣሜሪካን ደቡብ ኮርያን ሓበራዊ ናይ ኣጋር ሰራዊትን ሓይሊ ኣየርን ልምምድ ከም ዘካየዳ ኣብ ዝግለጸሉ ዘሎ እዩ። ከም መልሰ ግብሪ ናይዚ፣ ሰሜን ኮርያ ብውሕዱ 23 ናይ ሓጺር ርሕቀት ባለስቲካዊ ሚሳይል ፈተነ ከም ዘካየደት ዝጠቐሱ ጸብጻባት፣ ሓደ ካብኡ ካብ ማያዊ ግዝኣት ደቡብ ኮርያ ኣስታት 26 ኪሎ ሜተር ርሒቑ ድሕሪ ምዕላቡ፣ ኣብ ደቡብ ኮርያ ስግኣት ከም ዝፈጠረ የረድኡ። ብዘይካዚ፣ ሰሜን ኮርያ ከም መልሰ ግብሪ ናይቲ ሰራዊት ደቡብ ኮርያን ኣሜሪካን ኣብ ዝሓለፈ ሰሙን ዘካየደኦ ሰፊሕ ወተሃደራዊ ልምምድ ነፈርቲ ውግእ፣ ስግረ ኣህጉራዊ ባለስቲካዊ ሚሳይል ናይ ዝርከብዎ ተወሳኺ ፈተነታት ኣዕነውቲ ኣጽዋርን ከም ዘካየደት ይፍለጥ። ደቡብ ኮርያ ብወገና ከም መልሰ ግብሪ ናይዚ ሰሜን ኮርያ ዘካየደቶ ፈተነ ኣብቲ ንክልቲአን ሃገራት ዘዳውብ ማያዊ እጀታ ካብ ነፈርቲ ኲናት ናይ ዝትኮስ ሚሳይላት ፈተነ ምክያዳ ተገሊጹ። ኣብ ቻይና ትማሊ 7 ሕዳር ዝተመዝገበ መልከፍቲ ኮቪድ-19 ኣብ ዝሓለፈ ሽዱሽተ ኣዋርሕ እቲ ዝለዓለ ዕለታዊ መልከፍቲ ምዃኑ ተሓቢሩ። ኣብቲ ዕለት ኣብታ ሃገር ልዕሊ 5600 ሓድሽ መልከፍቲ ኮቪድ-19 ከም እተመዝገበ ጸብጻባት ጥዕና እታ ሃገር ኣነጺሮም። እዚ ኣሃዝ እዚ ብኣህጉራዊ መለክዒታት ክረአ ከሎ ዝተጋነነ እኳ እንተዘይኮነ፣ ምስቲ መንግስቲ ቻይና ዝኽተሎ ዘሎ ዜሮ ኮቪድ ዝብል ፖሊሲ ግን ዘሰንብድን ተወሳኺ ተረርቲ ስጉምትታት ክውሰድ ዘገድድን ምዃኑ እዩ ተገሊጹ። መንግስቲ ቻይና ኣብ ዝሓለፈ ወርሒ ጥቅምቲ ኣብ ከተማ ውሃን እትርከበን ሓያሎ ከተማታት ድሕሪ ዝተመዝገበ ተመሳሳሊ መልከፍቲ ኮቪድ-19 ተሪር ናይ ምንቅስቓስ እገዳታት ብምውሳን ሰፊሕ ናይ መርመራን ምውሻብን ስጉምቲ ከም ዝወሰደ ይዝከር። ኣብ ቻይና ዓሰርተታት ሚልዮናት ኣብ ዝነብሩለን ከተማታት ንዝተኸስተ መልከፍቲ ኮቪድ-19 ንምቁጽጻር ዝተወስደ ስጉምቲ ድሕነት ዜጋታት ኣብ ምውሓስ ኣጥርያቶ ናይ ዘላ ብቕዓት መለክዒ ምዃኑ እዮም ክኢላታት ዝሕብሩ። ኣብ ደሴታዊት ሃገረ ሪፓብሊክ ዶሚኒካን ኣብ ዝሓለፈ ሳልስቲ ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ዕንወት ከም ዝወረደ ተገሊጹ። ዝሓለፈ ዓርቢ 4 ሕዳር ጥራይ ኣብ ርእሰ ከተማ ሳንቶ ዶሚንጎ ክልተ ዕጽፊ ናይ ኣብ ሓደ ወርሒ ዝምዝገብ መጠን ዝናብ ከም እተኸስተ ዝሓበሩ ጸብጻባት፣ ብውሕዱ ሽዱሽተ ሰባት ከም ዝሞቱን ካልኦት ሓያሎ ደሃዮም ጠፊኡ ከም ዘሎን ኣፍሊጦም። ብኣማኢት ዝቑጸር ኣባይቲ ብምዕናው እውን ሓያሎ ስድራ ቤታት ብዘይ መጽለሊ ተሪፈን ከም ዘለዋ ተሓቢሩ። መንግስቲ ሪፓብሊክ ዶሚኒካን ህጹጽ ናይ እዋን ሓደጋ ድንጋጌ ብምእዋጅ ኣህጉራዊ ደገፍ ክግበረሉ ጠለብ ኣቕሪቡ ኣሎ። ሓፈሻዊ ዜና ቅድሚ ምዝዛምና ኣርእስታቱ ከነዘኻኽረኩም። ኣብ ዞባ ዓንሰባ ኣፍልጦ ሓረስቶት ኣብ ኣጠቓቕማ ጸረ ባልዕ እናበረኸ መጺኡ። ኣብ ንኡስ ዞባ በሪኽ ኣብ ክራማት ካብ ዝተተኽለ ፈልስታት ልዕሊ 90 ሚእታዊት ጸዲቑ። ኣብ ዞባ ጋሽ ባርካ ንወነንቲ ሰራሕተኛታትን ትካላት ወሃብቲ ኣገልግሎት ቱሪዝም ኣስተምህሮ ተዋሂቡ። ወታደራዊ ኢንዱስትሪ ኣሜሪካ ካብ ኲናት ዩክሬን ቀንዲ ተረባሒ ምዃኑ ተገሊጹ። ኣብ ኣህጉር ኣርክቲክ ዝኽሰት ሓደጋታት ባርዕ መሮር ከም ዝዓረገ ተገሊጹ። ዴሞክራሲያዊት ሪፓብሊክ ኮንጎን ሩዋንዳን ኣብ ሞንጎአን ተፈጢሩ ዘሎ ምትፍናን ብዘተ ክፈትሓ ተሰማሚዐን። ናይዚ ሰዓት ዜና ኣብዚ ይዛዘም። ዝተረፉ መደባት ኤሪ ቲቪ ንሓድገኩም። ብወገንና መዓልቲ።